سلام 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 أبزي نيشتي خم حلال ندل ملختي نايزي أبز كزي سخي زلو تايو زعما زي جنوسايد دار تدراي زخي زلو عمل كيتا يتملختي نسو تايو زي جنوسايد زخي زلو بزح من كعد زلو وإيو بزح فيحيو كساع كندزي لو مثلنا نيرو مالسي كساع كندزي تحت حبرة تسب يسمع كل تسفى قبري تحت حبرة تسب سوري زلنا مثلنا نيرو اب زخبابي ግን ፕራክቲካል ተሪኢኻዮ ክሳዕ ክንደይ ድሑራት ከም ዘደኾና ክሳዕ ክንደይ ከዓ ጋና ኣብ መጨረሻ ናይ ፍጡር ወዲ ኣዳም ኢና ከም ዘለና እዩ ዘርእየካ ዝኸይድ ዘሎ ምክንያቱ ወዲ ሰብ ኣማዛዚንን ሓሲቡን ኣብ ከምኡ ዝኣምሰለ ሰብ ከዓኒ بدل نخاي جبري سمسل تانيو مع كانيوس كاب حبير كا منبر ناب كو اكزيستانس حبير كا خاني متحللاي حدا متحللاي كاي معبل مالتي زي اي راناين مالتي بانا سلمتاينا نسو زي رانا بتي مسحنا زلو زي درجة زي معبال وي أبحر أبتحط عقم خمسة لنا زنجرنا جزئي مالتي تي تي أوش تنازل صانحين تي مسانا زل عقمن سماي مدرن مخانو يزريكا نزي كاني بحق النت وي بي ጌርካ ብሓቅነት ክትሪኦ እንተዘይክኢልካ ፈረስትሬሽን እዩ ዝውስኸልካ ፈረስትሬሽን ሽዑ ናብ ከምዚ ዝኣምሰለ ህሞት ይወስደካ ማለት እዩ ናብ ከምዚ ዝኣምሰለ ንሪኦ ኣለና ወይ ደኣ መን ይጠፍእ ከምዞ ስለ ዘይንፈልጥ ኢና እምበር ንሕና እውን እቲ የጥፍእ ኣለኹ ዝብል ዘሎ እውን ጠፊእ ዘሎ ብኩሉ ሸነኽ እንድሕር ኢና ዋላ ብኢትዮጵያ እንተርኢናዮ ዋላ ብናይ ኤርትራ ዝብል ሰብ ተርኢናዮ ኩሉ ይጠፍእ ዘሎ ግን ንሱ ዘጥፍእ ዘሎ ንካልኦት ዝቐትል ዘሎ ጥራሕ እዩ ዝመስሎ ከምኡ ግን ኣይኮነን ከምኡ ጥራይ ግን ኣይኮነን ምክንያቱ እንድሕር ኣብ ለው ዓቕሚ ሃሊኻ እቲ ናህካ ሽግር ወይ ተስኻ ኣባኻ ዝወሩ ዘሎ ሽግር እውን ኣይትሪኦን ኢኻ ነቲ ኣነ ፀልኦ ነቲ በቃ ፅልእ ካብ ዓቕሚ ምስኣን እዩ ዝመፅእ ካብ ዘይምምዝዛን እዩ ዝመፅእ እምበር ኣብ ትሕቲ ፈጣሪ ወይ ኣብ መሬት ሶሪ ኣብ መሬት በርኣያ ስላሴ ዝተፈጠረ ሰብ ባመን ናው ብዝኾነ ግዜ ክፃላእ ክእል እዩ ክፋቐር ይኽእል እዩ ፍቅሩን ፅልኡን ከዓ ብመጠን ገይሩ በቶም ልጓማት ኣብ መሬት ዘለዉ በቶም ስርዓት ኣብ መሬት ዘለዉ ገይሩ ከዓ ንዕኡ ቻለንጅ ገብሮ ወይ ይዓርቆ ማለት እዩ እዚ ሰብ ዝበሃል ንሕና ግን ካብ ሰብ ስለ ዝተረፍና ካብ ሰብ ስለ ዝወረና ንዕኡን ክንዓርቆ ይከኣልናን ኣብ ነብስና እውን ክፀንሕ ኣይከኣለን ማለት እዩ እንድሕር ኣብ ነብስኻ ዘይፀኒሕ እንታይ እዩ ዝኸውን ነብስኻ ኢኻ ትሓስቕ ቀዳማይ ንሪኦ ኣለና ኢና ኣብ ነንሕድሕድ ምጭኻን ንዓይ ጣዕመኒ እንድሕር ኢልካ ባይዘወይ እንታይ ማለት እዩ ድሕር ሕብረተሰብ እዩ ከምኡ ዝብል እምበር ንዓይ ጣዕመኒ ዝብል ሰብ ሓደ ንዕኡ እውን ኣይጥዕመን እዩ ዝጣዕሞ ሕጂ ሎሚ ኤርትራዊ ረኣናን ማለት እዩ
كنا لاينا قلنا احنا نفسنا قنوت نفسنا أوصينا عب سلام عب جنة عب صبوق كنبر نحسب جن كم يكونه نتي زنبرنا شجر بلك تشالنج جرنا أنت نقول حبيرنا إنا نقول زره سلام ممسان لو ما قلن بزي سلام زي مركب عدنا زي ساقسب يلن وياب نن احنا صعب تخبابون يلن حجي نن احنا ترايسي يتن علامات كمان رمحنا تتنكفن كندي يصلوا اللواي حجي كفو عمريت اندحر مصيو ايلك منني ايتبلنخ ايلك منني ايتبلنخ ايلك منني زبل مني وتي صبتنا تحساسبا ناي رأسي ناي عقم زلو سبي دحور سبي اب غزاي تمصان زبل دحار كاب غزو ياتمص نسون اي ترفني مالتي لو بإرترا بسلام زنبر سبيل بسلام ولا أنت دقيس اندحر حديرو بحمام بتميت كموتي ساعة تعدل كمنا يلا تدليو ماتريال لا يتركب نخا مجبي يلا ولاد كان بيتسب كان أب كبابي خازلو نحكاسب يلون عخالو قاهلو زقوا هزقا دحر جزين عخلك يمكا يتخيل مالتي حجي كله يتعامل مالتي نعي تعامل نزبل بهن أي تعامل نص تريفو خاني أو قربيت كاز تريأسب كان عوق أو طعمي يقولون ميلكا مقنع كعلو زقات حمام ناتي مالتي حمام تتصلق ديكتاتورات ببهرهم كل جزية تصليهم زسرحوا كلا يسرحون بتصليهم كنبرو زي نرأيهم ولا ما بزبلنا خالم مطمات هيلناني عناسي كند سب زخونه امرو زلو سب كرئن كسمعن ني عالم ነገር كرئ زخل سب اندحر ኮይኑ كالم مرأي يلين زوم اب عالمنا زلو ديكتاتور علم صوع سبات مرأيو نهزبهم عصيوم اب حنت خانشلو زنبرو صلاء بمفطار سميم كرار ايوم كل عالم صلاء خايلي زمهرانه حزب توم حواتهم كوريا صلاءتهم يميزولم نابهم نخيرخبو بحصر حصيرو كمي جير ينبروم كمي عينت چوكين ينبروم مالت دحرينا زي حج زخي زلو اب سوريا دحرينا يا خنات بقى يوكرين تمعمل سلازلاي يوكرين نا ويسترن عالم تخيل سلازلا انا السودان ني روسياوان عقيده كمز زلو خمون نبرو قبلهم هايكلين دحر يكون يوكرين معولات حبرتسب دلايم زغبرو ديمقراسي زلو عاد اندحر كوينه وا نحنا خن منتاي عدنا خم زي لنا خبليهم يحواتهم يوكرين روسيا يحواتهم باش فطاريتاني روسيا يوكرين زغلو ناي هيمانوتن ناي تاريخن ناي قرسن لكع كمزي ኢትዮጵያ ናይ ትግራይ ማለት ትግራይ ኤርትራን ናይ ታሪክ ኢትዮጵያ ዘፍለቃ ማለት ሎ ምዕድል ኮይኑ ንሕና ንዕድና ንቃተል ታሪክና ንሶም ወስዱ ከምዚ ዓይነት ድንቁርና ኣነ ኣብ ዘመነይ ክርኢለ ሓሲበን ተተምኔን ኣይፈልጥን ከምዚ ንሕና ዘለና ድንቁርና ማለት ግን ኮይኑ ምክንያቱ ታሪክናን ፀጋናን ማና ጠልሉ ለው ንሳቶም ክረብሕሉ ክነብሩሉ ኣታዊ ክረክብሉ ንሕና ግን ጣልያን ዝሰርሖ ንምግዝኣቱ ክቕመጠሉ ኢሎ ዝሰርሖ ገዛውቲ መምክነይታ ጌርካ ምእንቲ ከዓኒ ምእንቲ ኢደ እግሪ ስለዘይብልካ ክትሰርሕን ክትሕድስን ኣትሊስት ነቲ ሽምቅ እያር እኳ ይትረፈና ኣትሊስት ግን ጣልያን ዝሰርሖ ሲ ክፈርስ ከማን እሲ ኢኻ ክትቅይሮ ከማን እዩ ዝግባእ ንዕኡ ግን እዚ ቅርሲ ኢሎ ቅርሲ ናይ ምንታይ ቅርሲ ናይ ጣልያን ናይ ገዛእትኻ ቅርሲ እንታይ ስለ ዝገበረ እጂ እቲ ድንቁራና ናይ ዝገልፅ ዘለኹ ባ እቲ ኣይሚን ተቃላተይ ሶሪ እቲ ትሑታት ተሓሳስባና እቲ በቃ በናይ ሜንታሊቲ ንነብር ከም ዘለና ንምርዳእ ዘምፅኦ ዘለኹ ማለት እዩ
حجي إزي حدا جنيا حساب إذا حدا جنيا إزي حساب كأني لا تقبلنا إنا مسينا سبسي نام معبالي مرحكا معبالي تمسأت دقفو لو تمسأت دقفو مبر طفعت صلئنا مهارة لومي بقى سوبر ناي مصلع ወይ ከዓ ንሰብ ፅቡቅ ኣብ ዘይምሕሳብ ደረጃ ጥርዚ በፂሑ ሓንጎልና ሎሚ በቃ ኩሉ ነገር ፅቡቅ ኣብ ዓለም ፅቡቅ ዝገብር ሰብ ፀላኢ ንኤርትራዊ ፀላኢ ኣብ ጎረቤትና ጥራይ ኣይኮነ ኣብ ኩሉ ዓለም ፅቡቅ ዘለዎ ሃገራት ዋላ ዘነብረለን ዓድታት ብልብና ንፀልአን ኢና ሓቂ ክንዛረብ በቲ ሜንታሊቲ ናና በቲ ኣብ ሓንጎልና ናብ ልብና ሰፊሩ ዘሎ ፅልኢ እንድሕር ኮይኑ ብውሽጥና ዓቕሚ ስለ ዘይብልና ካብአን ወፂና ከዓ ክንነብር ስለ ዘይንኽእል እምበር ንሕና ይንፈትወን ሓቂ ክንዛረብ ዋላ ነነበርና ኣለና እየ ዝብል ኣነ ከምኡ እየ ዘንብብ ዛትስ ዋይ ኢና ጆይን ጌርና እውን ኣብቲ ማሕበረሰብ ዓለም ክንዕወት ዘይከኣልና ልብኻ ፀልኦ መንፈስካ ዘይተሓወሶ ነገር ስኻ ከዓ ክትዕወት ኣይትኽእል ኢኻ ዛትስ ዋይ ናብ ክዕውታት ዘይንኸውን ኣብ ኩሉ ዋላ ይመሃር ሰብ ዋላ ቀለም የጥፍእ ዋላ ገላ 500 ዕውታት ካብዚ ስደተኛ ይትረክብ ኢኻ 500 ስለምንታይ እንድሕር ኢልካኒ እቲ ውሽጢ ዘሎ እዩ ዝኽልክሎ ዘሎ ካልእ ኣይኮነን ምክንያቱ እንድሕር ንኻይትዕወት እውን ፀላእ ኮይኑ እኳ ዘሎ ውሽጥኻ ዘሎ እዩ እቲ ፅቡቅ ዝፀልእ ሕማቅ ዝፈቱ ኣብ ነብስኻ ስፊርካዮ ዘለካ ከኣለካዮ ይትዕወትን ኢኻ በርከ ነብስኻ ይበኣስ እዩ ዘለዎ ኣብ ውሽጡ ሪኣክሽን ገይሩ ይበኣስ እዩ ዘሎ በይኑ ላዕልን ታሕትን ገለ ትበልካ ዝከኣል ኣይኮነን ኣይትረኽቦን ኢኻ እቲ መፍትሒ ኣብ ውሽጥኻ ዘሎ ክሳዕ ዘይውፅኻ ማለት እዩ ሕጂ ነን ኣብ ጎረቤትናስ ዋላ ነተን ርሑቕ ዓለማት ዘለዋ ሕጂ ብመንፈስ ንኩራውያን ዝድግፉ ብዙሓት ኤርትራውያን ንሩስያ ዝድግፉ ብዙሓት ኤርትራውያን ይርኢ እንታይ ስለ ዝኾንኩም ኢኹም ትድግፉ ኢልካዮም ምክንያት ኣይረኽቡን እዮም በቃ ፅልኢ ሩስያ ምንጭ ናይ ፅልኢ ስለ ዝኾነት እዮም ዝድግፍዋ ዘለዉ ካልእ ዋላ ሓንቲ ንመንግስቲ ሻዕብያ ስለ ዝደገፍዎ ገለ ኣይኮነን ግን ፅልኢ ዋላ እስያስ እንታኾን ከኣኻ ትድግፋ ዘለኻ እንተልካዮ ዋላ ሓንቲ ሚኒስ የብሉ ሩስያ ንዲክታተርያት ስለ ትሕግዝ ጥራሕ ቅድሚ ሕጂ ንደርጊ ደጊፋ ክሳብ ሰራዊት ኣሰሊፋ ንዓና ጨፍጭፋሃና እያ ሩስያ ዲክታተራ ስለ ዝመርሕዋ ዝነበሩ ህዝቢ ሩስያ ኣይኮነን ዝጭፍጭፈና ነይሩ እንታይ ደኣ ዲክታተራ ስለ ዝመርሕዋ ዝነበሩ ያው ከምኡ ገይሮም ሓቂ ክንዛረብ ሕጂ እንታይ ንምባል ኣብ ውሽጥና ዘሎ ሕማቕ ነገር ነውፃእ እዩ ኣብ ውሽጥና ዘሎ ሕማቕ ነገር ነውፃእ እዩ ዛትስ ዋይ ዋላ ቆልዓ ተወለድካ ዝፈሪ ቆልዓ ይትወለድን ኢኻ እንታይ ማለት እየ ንዓኻ ዝሐጉስ ንዓኻ ዝኸውን ንዓኻ ደስ ዝብል ውላድ እውን ኣይተፍርን ኢኻ ከምዚ እንድሕር ሒዙ ኣብ ውሽጥኻ ዘሎ ፅልኢ ዝርብሸካ ዘሎ በርከት ቆልዓ ከዓኒ ኮንፊዝ ኮይኑ እዩ ዝዓቢ ዘሎ እያ ኮንፊዝ ዝኾነ ቆልዓ ከዓኒ ብቐሊሉ ክዕወት ኣይክእልን እዩ በቃ ሕውስውስ እዩ ዝብሎ ኣብቲ ዓለም ዘሎ ንስኻ ኣብ ገዛ ትገብሮ ነገራን ሕውስውስ እዩ ዝብሎ ሕጂ ንርኣዮ ሎሚ ክሳዕ ክንደይ ዕውታት ክሳዕ ክንደይ ብደቆም ዝወሊዶም ዝሕገሱ ዝዕወቱ ኤርትራውያን ኢና ንርኢ ዘለና ዋላ ኣብዚ ዋላ ኣሽሓት ኪሎ ሜተራት ተሰዲዱ እዚ እንታይ እዩ ዘርእየካ ጥራይ ኣይሚን ጥራይ ነቲ ኣብ ከባቢኻ ዘሎ እቶም ዝፀልኡ ከም መነመን እዮም እንድሕር ኢልካዮም እቲ ፅልኢ ከዓ ካብ ውሽጥን ካብ ደገን እዩ እቶም ቅድሚ 60-70 ዓመት ካብ ኤርትራ ዝወፁ እውን እዮም ነቲ ፅልኢ እዚ ዘንበድብድዎ በርከብ ካልእ ሂወት ክነብሩ ይከኣሉ ናይ ተሓወሱን ናብቲ ዘለዎ ሸሻይት ነቲ ኤርትራ ዘሎ ሕብረተሰብ ሓልዮም ወይ እውን ገለ ኣይኮኑን ንሶም ክሕወሱ ይከኣሉ ናብቲ ኖርማል ወርልድ
ذات سواي انت زي تحويس كان تاخذ خونا بقى او ياخذ نبر موعالي كموعالي يمتقملو من يموت من يطفى يقد سم نعم يطفى قالو ندو قدمي 5 عمد دقومن فاميلهم ملهم زمصو بزعبه حدا جروب كاتعو زوعلو ግን ነቲ ሕብረተሰብና ዝብልዎ ሓልዮም ይኮን እንታይ ደኣ በቃ ናቶም ሳቲስፋክሽን ዝቀድሙ እዮም ማለት እዩ ናቶም ሳቲስፋክሽን ካ ናትካ ሳቲስፋክሽን ከተቀድም እንድሕር መሪፅካ ነቲ ካብቲ ዝሳቀ ዘሎ ህዝቢ ንላዕሊ ከዓ እንታይ ኢኻ ማለት እዩ ኣብ ውሽጥኻ ዝተሃሰኻ ኢኻ ውሽጥኻ እዩ ዝሃሰካ ዘሎ እምበር ዝያዳ እቲ ዝህሰ ዘሎ ሕብረተሰብ ኣብ ውሽጢ ኤርትራ ዘሎ ሕብረተሰብ እዩ ነዚ ዝጠቅም ነዚ ዝረብሕ ነዚ ሓቢሩ ዘቃልስ ነዚ ሽግሩ ዝፈትሓሉ መንገዲ ይኮነ ከምኡ ዝገብር ኣነ ኣይረኣኹም ካብዞም ኣቦታ ንበሎም ዋላ ገለ ንበሎም ከምኡ ዝገብር ሰብ ኣይረኣና ስለምንታይ እዩ ከምኡ ዘይገብሩ በቃ ውሽጦም ኣሎ ቲ እዚ ከርስ እዚ ካብ እዚ ሕብረተሰብ እንድሕር ዘይወፅኡ በቃ ንሳቶም ጆይን ክገብሩ ይከኣሉ ናብቲ ዘለውዎ ዓለም ተሰዲዶሞ ዘለዉ በቃ ምስ ካልኦት ክዛረቡ ናይ ከኣሉ ናይ ካልኦት ኤክስፕሬንስ እውን ክወስዱ ይከኣሉ በቃ ዋርድያ ዲሰሪሑ ሸቃላይ ዲሰሪሑ ሙሉ መዓልቲ ትስቂ ይውዕል እዚ ሙሉ መዓልቲ ትስቂ ዝወዓሎ ንበይኑ ክዛረቦ ዝወዓለ ከዓኒ ምሸት መፂእ ዝደግሞ ካልእ ዋላ ሓንቲ ይብሉ ምሸት መፂእ ከዓኒ ምስቲ ሕብረተሰብ ወይ ዝኾነ መራኸቢ እንድሕር ረኺቡ ዝዛረቡ እዚ ከዓ ዝዘረባ እዚ ከዓ እንታይ ገብራ እንታይ ይወልድ ኣሎ ማለት እዩ ፅልእ ጥራሕ እዩ ዝወልድ እቲ ፅልእ ጥራሕ እዩ ዝነግር ካልእ ኣብ ቅሬታ እዩ ዘሎ ገና ንዕኡስ በቃ ኮይኑ እንዲ ሓደ ግዜ ኢሉ ኣይገደፎን እዮም ፅልእ ዝነዝሑ ዘለዉ እዮም ፀልዕልና ነዝሑ ቀደም ከምዚ ገይሮምና ቀደም ከምዚ በዲሎምና ቀደም ካብ እስያስ ላዕሊ ዝበደሎም የለ ዋላ እቲ እስያስ ዝበደሎም ንካልኦት እዮም ዝዎም ዋርከ እስያስ ኣሎ በኣ ይሓርድ ጎምድ እዩ ዘሎ ከም ኣይሉ ሓደ ሓላል ሂቦም ግን ናብኡ እዮም ዘብሉ እምበር እስያስ ደኣኒ ኣሎ እንደ ሕጂስ ይሓርድ ጎምድ እንዲ ዘሎ ሓሰኻ ደንብ ናብ ዝለምለመሉ ዝበሃላ ኣባሃህላ ኣለዎም ዝበሃላ እዚ ከዓ ብተግባር እዮም ዝሰርሕሉ ሕጂ ካብ ከምዚ ንፃኢ እቲ ናተይ መልእኽቲ ካብ ከምዚ እዚ መንእሰይ ካብዚ ከምዚ ክወፅእ ክኽእል ኣለዎ ናይዚኦም መንገዲ ጥፍኣት መንገዲ ምብልላዕ ኢና ርኢና 80 ዓመት ከምኡ እዮም ገይሮም 60 ዓመቶም ዶ ገይሮም ንበሎም 80 ዓመቶም ገይሮም ንበሎም ምጥፍፋእ ምብልላዕ ኢና ርኢና ካልእ ዋላ ሓንቲ ተመኩሮ ይሃቡና ዋላ ሓንቲ ብሓሶት ከዓኑ ከምዚ ጌርና ከምዚ ፈጢርና ከምዚ ኢና ነርና የብሉ ሓሶት ምዃኑ ዝመፅእ ከዓ ከምኡ ዝነበረ ሰብ ናብ ከምዚ ዓይነት ቁልቁል ኣፊዱ ቆስል ሓሶት ምዃኑ እሱ እዩ ዘርእየካ ሓደ ሰብ እንድሕር ነይርዎ ኮይኑ እናተፀገነ ንዓበየ እዩ ዝኸይድ ንዓበየ እዩ ዝኸይድ ሃብቲ ኮነን ኣብ ባሕሪ ጠሊቑ ጠፊእን ንክትብል ምስ ነብስኻ ዘሎ ፀጋ እስኻ ከለኻ ብሓንሳብ ጠፊእኒ ኢልካ ክትዛረብ ኣብሶሉትሊ ቫልዩ ዘይብሉ ካበይና ሕብረተሰብ ዝተወለዱ ከማን ኣይርዳእንን ኣነ ኣይርዳእንን ብሓሶት ጥራይ ከምዚ ኢና ነርና ከምዚ ጌርና ከምዚ ፈጢርና ክብሉ ንሱ ከም ዘይፈጠሩ ኢሳያስ በቲ ሓደ ጥፍኣት ሕብረተሰብና ኣቀላጢፉ በቲ ሓደ ባዶ ምዃኖም ኣርኢና ኩሎም ባዶ ከም ዝነበሩ ይርኢና እዚ ባድነት ዝፈጠረሎም እዚ ባድነት እዚ ከዓኒ ናብ ፅልእ ሕብረተሰብ ቀይሮሞ በቃ ዋላ ነቲ ሕብረተሰብና እዮም ፀልእዎ ሕጂ ንካልእ ፀላእቲ ዝፀልኡካ ይመስለና ዋላ ነቲ ሕብረተሰብ እዮም ዝፀልእዎ ንሱ እየ ኣነ ዘስተባሃል ኣነ ብወገነይ ንሱ እየ ዝርኢ ምክንያቱ እስያስ ስለ ዝመለኾም እስያስ ስለ ዝሰዓሮም ሕብረተሰብ ኤርትራ እዩ ከምኡ ገይሩና ዝብል ኣምር ኣለዎ ወሪድዎ እቲ ሕብረተሰብ ንኩሉ ዝቕበል ንኩሉ ዝመፀ እዩ ክቕበል እምበር ንኩሎም ኣብ ልዕስቲ ኣቃሊስዎ
ناتهم حمق إسياس كم زجيرو تساويت لهم نحن ناي تحبرة السبع يكون وي ناي زي تولد زنبرة من إسيا يكون أبقى جزانا مسيوم فرحات إسياس هم اللي جيروهم نعنا هم اللي شنز مهارنا مستعتم ما أبقى جزانا مسيوم إخواننا أبتقال سنيرنا زول أبوتالنا أبتقال سنيرنا زول زيوم يب نزم السيده لهم سياسة يكون سياسة دعوة على حنت خمانة يقبرنا بتقدر سجال تسعان قلملا ولا حنت يقبر زيوم قل أبتشع دحان كل مريت نتمن السي أمدها لي متوافر منير نتمن السي أمدها نتمن السي حنت خجبر كم زي بلو خزارب كم زي بلو بق كل نجر بقى كجبر كم زي بقولوا زمهارون أتوم يمنيرون عليه حجي إذا قاوي ما يخسد تتصني حتى تصلي بقى مالتي بقى سياس ترى يكون سياس حق تصلي ما يكستي تصني حم سياس كانت تقيم له تصلي الحورة تسب صلوا نازح تصني حم ساعتهم سياس تقيم له تصلي سياس صلوا أنا بزين سياس ترايكم قبلنا يهزقوا أو إثيوبيا تسوينا زبها زربا زي ما صنعتي زرب زربال زي ما صنعت أنا كل جزء زبله أنت أي نسو أو إثيوبيا تسوقون مالتها كلن هزبنا كم قول نيروت صبو تغيروا مالتها يكون أب جزء تغيري استغبره اللي من قد حدن إسياس نتق وزنبره حبرتسب صبغ يري يفلطو عقم زنبره حبرتسب نيرو صقا زنبره حبرتسب نيرو اب كباب اب ኤርትራ ካብ ዝነበሩ ዝሓሸ ካብ ኩሉ ዓለም ዝነበረ ኣብ ኢትዮጵያ ዝነበረ ይጸጋ ነይሩ እዚ ሓቂ እዞም ሰባት እዚኦም ኣብ ጎን ኣብዛ ዘለይዋ ኣብ ኢትዮጵያ ተጸኒሖም ኢሳያስ ጸላእቲ እዮም ይፈልጥ ኢሳያስ እዚ አንዳዕዲ ይፈልጥ إسياس زيا عندعدي عفلت نون كمز أمثلة عقم زلوا وسب أبي إثيوبيا خوينو مو إسياس دلاي خجبر دلاي نقبر تسعوا زجبرو سدتنيا زم سدتنيا تحوحنا خمانا بحدا خم بتعاقبهم زلوا تأثيرهم زلوا سواء نقول صلاة خوني وناول إلو كم زجبرهم حجر إنعنا كم يجرهم شفهم رئينا بإيد ويان جيرو تقيمو دو جن زي بعلي إسياس جيرو أنا بزح جزية تزاري بزعبا زقول دايز كندي بتسب كندي حوات علونا واستسقوق زي دمدي بمصنعتي ناتو حاسوسات جيرو نعوم زعبي كوم جيرو خمس سقوق تحبرة تسب جيرو دمدي جيرو سريح وإيمانتي كاله زي نير زي عين برن زبلو خلو يا سلامت عين عوم عين رأيمني كندي جره ودجره البا سانت خال عل إلو استسوق جسب كفانا إساس كرئي عامي بقولنا بتجزيتي يردأني وينت حبرت سب كله مس إساس زي نبرخون مبزحتي أم بي كوميونيتي خوينهم مجلس إتاتن دلن زوجو زنورو جن دمدايلهم نا إسياس خوينهم تسريعا زصرح زنورو سبات نيرمي دحر نزي كتصاريو نيروم كنزخ قبرو نيروم قال يبلني أنا تجزيتي بزحات كو زي تسوقو لهم تخوينهم زي تسوقو السوم تخوينهم زي تسوقو أتي بزعبا سئلي إرترا زي نبورو مبزحتي قل قداي كويني بإيد أتي زنبرا منقست جيرو تتقيمي إساس تتقيمو مالت إنسانس نزيهم كباسا بوسو خمزلهم كمز حجي إرتراس كمز دنيرا عبز نقيت وازلو إساس مخانو زي أمن سباتهم كلونا ولا تنقى بإثيوبيا استسبقوا نكو إساس كمز قبورو زي أمن سبات له
ሕራይስ ክንበል ንዕኦም ከምኡ እንተዘይገብር ነይሩ ምስ መፁ ፅቡቅ ገይሩ ዘይቅበሎ ሓቂ እንተልይዎስ ዌልካም ንዓድኹም እንድኹም መፂኹም ኣትሊስት ከማን እተን ሒዝኩመን መፂኹም ዘለኹም ኣብቲ ሽዑ ሒዞሞም በብዓቕሞም ሒዞሞም ዝመፁ ኣብ ኤርትራ ድላይካ ክሰርሕ ይከኣል ነይሩ ምስቲ ንሰብ ዝነበሮም ኤክስፐሪንስ ምስ ኩሉ ተመክሮ ኣወሃሂድካ ምስቲ ኤርትራ ዝነበረ ዓቕሚ መዓት ክፍልጡ ነይሮም እዮም መዓት ፀጋ ነይርዎም እዮም ሒዞም መፅኦም እዮም ዓቕሞም ዝኣክል ተሓባቢሮም ካልእ ስራሕ ምሰርሑ ካብኡ ዝበልፅ ስራሕ ምሰርሑ ግን ንዕኡ ገይሩሎም ዳ ኣይገበሮም ንዕኦም ኣብ ምፅራፍ ሰረቕቲኦም ገሊኦም ትዕላማ ንሱ ስለ ዝነበረ ትዕላማ ንዕኦም ከመይ ጌርካ ተባሳብስ ከመይ ጌርካ ነዚኦም ፅባሕ ንጎ ንዓይ በቃ ኣብ ከባቢ ፀላኢ ዝኾነ ንሰብ ክህሊ ከም ዘይብሉ ንስልጣኑ ይፀርግ ዘሎ በቃ ንዕኡ እስያስ ኩሉ ግዜ ኣብ ከባቢኡ ንዕኡ ዝቋወሞ ሰብ ክህሊ የብሉ እዚኦም ከዓ ውዒሎም ሓዲሮም ፅባሕ ንጎ ክንደይ ዋጋ ዝኸፈሉ ክንደይ ኣሕዋቶም ዝተሰውእዎም ክንደይ መብዛሕትኡ ቤተሰቡ ዘሰውእ ሰብ እዩ እትኡ ዝነበረ ሕጂ እዞም ሰባት እዚኦም ፅባሕ ንጎ እንታይ ዝኾን ዘሎ ዝዓድና እንተኢሎም ኣትሊስት ሕቆ ናይቲ ዝመፅእ ዘሎ ተቃውሞ እውን ክኾኑ ክእሉ እዮም ዝብል ኣብ ግምት እቲ ካልኩሌሽን እቲ ተዓዊትሉ ነዚ ዓወት እዚ እዩ ገይሩ ኢሳያስ ካልእ ኣይገበረን ማለት እዩ እዚ ኢለ ካልእ እዚ ኸይድ ዘሎ ጀኖሳይድ ዝሕዝን ብኢድ ኢሳያስ ሽምና ኣትይዎ እዩ ጀኖሳይድ ተፈፂምዎ ዘለዓለን ከዓ ኣብዛ መሬት ናይ ኤርትራ ተባሂላ ትፅዋዕ ዘላ መሬት ሓፊሩ ዝነብር ሕብረተሰብ ጥራሕ እዩ ካብ ጀኖሳይድ ዝፈፀመ ሕብረተሰብ ተባሂሉ ከምዚ ሕጂ ጀርመናውያን መሳኪን ዘስተወለደ ቆልዓ ብስክፍታ ናይ ዝሓለፈ ታሪክ ዝውቀስ ከምኡ እናተወቀሱ ዝነብሩሉ ብሰንኪ ሓደ ሰይጣን ሰብ ኣብኡ ወሪድና ነዚ ተሓጋጋዝቲ ኮንካ ምርካብ ግን ናይ በደል ናይ ድሕረት በቃ ናይ ምንታይ ምኽትብሉ ኢኻ ናይ ኩሉ ነገር እዩ ማለት እዩ ነቲ ጀኖሳይድ ዝፍፀሞ ዘሎ ኣካል ጥራይ ኣይኮነን ነቲ ዝፍፅም ዘሎ ኣካል ዘይወፅእ በደል እዩ ዘይወፅእ በደል እዩ ማለት እዩ እዚ ከዓ ዘለዓለሙ ዋጋ ዘኽፍሎ ማለት እዩ ጀርመናውያን ስቲል ስጋብ ሕጂ ንእስራኤላውያን ኣሽሓት እናኸፈሉ እዮም ዝነብሩ ሓላፍነታውያን ስለ ዝኾኑ ክምዕብሉ ንሶም ኣምየን ኢልና እንተተቐቢልና ኢና ንሕና ነብስና ረጊኢልና ሰባት ንኸውን ኢሎም ስለ ዝኣመኑ እምበር ግዴታ ጥራይ ግዴትኦም የማልኡ ኣለዉ ማለት ኣይኮነን ግን ንሳቶም ኣሜን ኢልና እንተተቐቢልናዮ ነቲ ዝተገበረ ጌጋ ኣሜን ኢልና እንተተቐቢልና ጥራሕ ኢና ካብቲ ፀገም ንወፅእ ኢሎም ዓዶም እውን ኣሰልጢኖም ኣብዚ ደረጃ እዚ በፂሖም ሰባት ከማን ናብ ኣሽሓተ ሰባት ስደተኛታት እናተቐበሉ ነብሩ ኣለዉ ማለት እዩ ነዚ ዋጋ ከፊሎም ድኦም ዋጋ ከዓ እናኸፈሉ ኸዱ ኣለዉ ማለት እዩ ስቲል ዝተወለደ ቆልዓ ብዛዕባ ዘይፈልጦ ታሪክ ጀኖሳይድ ከም ዝፈፀሙ ብሓጎታቱ እናፈለጠ ዝነብረሉ ዘበን በፂሖም ኣለዉ ማለት እዩ እዚ ከዓ ፀጋ እዩ ማለት ከምኡ ጌርካ ኣሚንካ ምኻድ እውን ፀጋ እዩ ንባዕሉ ማለት ሓይሊ ህበካ ንኽትነብር ነቲ ዓለም በቲ ልክዓ ፌስ ንኽትገብራ ፀጋ ሓይሊ ህበካ ምስ ኩነታት ንሶም ኣይፈፀምዎን ዋላ ሓንቲ እትዮም ዝተወልዱ ቃልዑ ግን ኣብ ሓጎታቶም ፈፂኖም ኣብ መንነናዊ ታሪክና እዚ ከዓ ኢሳያስ ካብ ዝፈፀሞ ከዓ ካብ ሶማልያ ወተሃደራት ዓሊሙ ባዕሉ ምሂሩ ከም ዝፈፀሞ ከዓ ፅባሕ ንጎ ክቃላዕ ማለት እዩ ካብ ኢማራት ዓረብ ቦምቢ ኣምፂኡ ከዓ ጀኖሳይድ ከም ዝፈፀመ ከዓ ባዕሉ ክነግር ማለት እዩ ብስምዒት ተደፋፊኦ ብስምዒት ሓንቲ ነገር ዘይገበሮም ትግራዋይ ብሃይማኖት ሪኦም ብዙሕ በደል ዝፈፀሙ ኣብ ውሽጥና እውን ኣለዉ እዚኦም እውን ፅባሕ ንጎ ዋጋ ከፍልሉ እዮም ማለት እዩ ቀሊል ኣይኮነን
ዋጋ ከፍሉልዩ ፅባሕ ንጎ ዋጋ ከፍሉልዩ ከምኡ ኢልካ ዝተርፍ ኣይኮነን ንዕኦም ዝደፋፍኡ ሰባት እውን ኣለዉ እዮም ብደገ ንዕኦም ዝደፋፍኡ ሰባት እውን ኣለዉ እዮም ብደገ ነቲ ናቶም ድኽመት ተጠቒሞም ክገብሩ እውን ኣለዉ እዮም እዚ ዝገብርዎ ዝኸይድ እዚ ብከምዚ ዓይነት ዝገብርዎ እውን ክወፅእ ፅባሕ ንጎ ክወፅእ ተኸዊሉ ኣይነብርን ማለት እዩ ሕጂ እንታይ ንምባል እየ ካብ ከምዚኦም ዝኣምሰሉ ፅልእን ሕማቕ ነገራትን ወጊድ ንበል ከም ደቂ ሰባት ንሕሰብ ነዚ ኸይድ ዘሎ ጀኖሳይድ ከዓኒ በብወገን ምእንቲ ርእስኻ ክትብል ማለት እዩ ምእንቲ ርእስኻ ክትብል ሰብ ምእንቲ ርእሱ ክብል እዩ ምእንቲ ሕልንኡ ክብል እዩ ሰብ ንሕልንኡ ከምዚ ክብሎ ዝፀናሕኩ ሕልናና እንድሕር ዘይነፂሁ ሕልናና እንድሕር ካብቲ ዝነበረ ሕማቕ ታሪክ እንድሕር ዘይተላቂቑ ነብስና ጥራሕ ኢና ንሃሲ ደቅና ጥራሕ ኢና ንሃሲ ንነብረሉ ሂወት ኢና ንሃሲ ንነብሮ ሓዳር ኢና ንሃሲ ካልእ ነምፆ ለውጢ የለን ሕማቕ ዝሰርሑ ኣብ ደቂ ሰባት ነብሶም ንሃሰዩ ጥራሕ እምነብሩ እዚ ሃስያ እዚ ከዓ ኣባና ወርድ ኣሎ እዩ ንዓና ይርዳእናን እዩ ዘሎ ኣባና ወርድ ኣሎ ነዚ ይቕረ ኢልካ በቃ ኣነሲ ይቕረ እንታይ ገድሽኒ ከምቲ እንታይ ገድሽኒ ኢልና ነንነብስና ውፅኢና ዘለና ኣብ ከምዚ ሓጢኣት ነገር ዘሳትፈኒ መንገድስ እንታይ እዩ ኢልካ ክትሓስብ ክትክእል ኣለካ ብዛዕባ መሰል ኣይትዛረብ ገለ ማለት ኣይኮን ግን ዝዛረቦ ነገር ደቂ ሰባት ብዝሃስ መንገዲ ክኸውን የብሉን ከምፆን ሰብ ኮንካ እሞ ሰባት ይዕቂቦምካ ኣብ ዓዲ ሰብ ኮንካ ነቲ ዝረኸብካዮ መሰል ከዓኒ ክብሪ ከሊእካ ኣንጻር ደቂ ሰባት ዝኸውን ነገር ኣብ ልብኻ ናብ እሙሮኻ ኣስፊርካ ነብስኻ ክትቀትልን ደቅኻን ሓዳርካን ክትዘርግን ትውዕል ካብ ከምዚ ዝመሰለ ሰብ ዝውለዱ ቃልዑ ዋላ ሓንቲ ክኾኑ ይክእሉን እዮም ኣይርዳእና ንኸውን ንገብሮ ስለዚ ንገብሮ ዘይርዳእና ኢና ንሕና በቃ ዓለም ምስቲ ዓለም እውን ንፃላእ ዘለና ዋላ ምስ ፋሚልና እውን ጥጡሕ ምስ ደቅና እውን ምርድዳእ ዘይብልና ካብዚ ከምዚ ዓይነት ሰብ ዝተወሉ ቃልዑ ዋላ ሓንቲ ኮንፊዝ ኮይኖም ኣይ ኣብታ ዝነብሩላ ዓለም ቻለንጅ ክገብሩ ሂወቶም ኣይ በቃ መንጎ ኮይኖም በቃ ንስኻ እውን ፅልዋ ከም ዘለካ ክትፈልጥ ኣለካ ናቶም ውድቀት ፅልዋ ከም ዘለካ ክትፈልጥ ኣለካ እዚ ፅልዋ እዚ ከዓ ዝተተሓሓዘ እዩ ምስቲ ናህካ ሂወት ዝተተሓሓዘ እዩ ምስ ሰበይትካ ዝተተሓሓዘ እዩ ሕጂሲ ኣብ ደቂ ሰባት ፅቡቕ ምሕሳብ ኣብ ደቂ ሰባት ፅቡቕ ምግባር ግን ጥራይ ኣባኻ ክትሪኦ ኣይኮነን ኣብ ደቅኻ ክትሪኦ ኢኻ ፅቡቕ ምሕሳብን ፅቡቕ ምስራሕን ፅቡቕ ነገር ስጋዕ ዝኾነ ደቅኻ እውን ኩሉ ግዜ ናህካ ፅቡቕ እናርኣዩ እንድሕር ዓብዮም ናብ ፅቡቕ መንገዲ ክጓዓዙ ይኽእሉ እዮም ብከምዚ መንገዲ እውን ክንዕቅኖ ክንክእል ኣለና ሎሚ ብኩሉ ኢና ንጥፍእ ዘለና ኣትሊስት ከማ እንተሰዲድና ነብስና ክንዕቅብ ኣይከኣልና ንሪኦ ኢና ዘለና ኣብ ፈቐድኡ ሰብ ይጠፍእ ኣብ ፈቐድኡ በቃ ዋና ዘይብሉ ህዝቢ ኢና ኮይና ዘለና ዋና ዘይብሉ ነንሕድሕዱ ካብ ሓደ ምስ ሓደ ካልእ ሕብረተሰብ ዝፃላእ ኤርትራዊ ምስ ሓዉ ምስ ናቱ ቤተሰብ ዝፃላእ እዩ ደስ ዝብሎ ከምኡ ደስ ዝብሎ እዚ እንታይ እዩ ዘርእየካ ኮንፊደንስ ምጥፋእ እዩ ካልእ ዋላ ሓንቲ ይኮነ
نحد حو خدفر نحد حو كوارن نحد خمس أمثلة زارب كحسر نتخال كخبر خاطري زنت أي زريكا بقى confidence مسان بقى بس أنا بتعلم جوين زي مقبارو زريكا زز ولد نزم تقرينيا زارو تقارو يحوحنا خمس من قدي صلوهم زلو قندي الجنوزي زي صلوهم زلو مالتي زي قند صلوهم زلو زي تقرينيا سلا زارو نساتو بسم حراي ጽቡቕ እናተራዳድእካ ምስ ትግራዋይ ግን ትጓራፈጠሉን ትጠማመተሉን መንገዲ ክርኢ ከለኹ ይሓፍር እየ ኣነ ይሓፍር ምክንያቱ ክሳዕ ክንደይ ድኹም ሰብ ምኳንና እዩ ዘርእየካ ካልእ ዋላ ሓንቲ ኣይኮነን ንካልእ እናኽበርካ ንናዓካ ሰብ ንናካ ሓውካ ንናካ መንነት ዘለዎ ንናካ ታሪክ ዘለዎ ሰብ ግን ብካልእ ዓይኒ ምጥማት እዚ በቃ ኣንውሕካ ካብ ዘይምሕሳብ ዝመፅእ ኮንፊደንስ ካብ ምስኣን ዝመፅእ እቲ ኣባና ወሪዱ ዘሎ እቲ ክንብሎ ፀናሕና በረኻ ከይዶም ኩሉ ነገሮም ምስ ተሓደጉ ኣብ ምንታይ እዮም ተዓቂቦም ኣብታ ምፅልላ እዮም ተዓቂቦም ነንሕድሕዶም ክተሃራረሙ ነንሕዶም ክፃልኡ ካልእ ፀላእ ክፀልኡ ክማን ዓቕሚ የብሎም በቃ ንሳ ከዓኒ ናብዚ ንእሽቶ ወለዶ ኣሕሊፎማ ኢሳያስ ስለ ዘፍርሆም ፅልእ ጥራይ ሒዞም ተሪፎም እዚኦም ከዓ ናብዚ ንእሽቶ ወለዶ ኣሕሊፎማ ዘሕዝን እዩ ዝኸውን ኣይምነበሮን ግን ኮይኑ ዝግበር ነገር የለን እዚ ዝኸይድ ዘሎ ጀኖሳይድ ጠጠው ክብል ኣሎ ሃስ ቱ ስቶፕ ምክንያቱ እዚ ብወገና ንሕና ከማንሲ ኣንፃር እቲ ጀኖሳይድ ኢና ክንከውን ዝግባእ ኣንፃር ኣብ መነኛ ኣብ ዝኾነ ዓለም ይኹን ሰብ እንድሕር ኮንካ እሞ ጥፍኣት ደቂ ሰባት ዝኸይድ እንድሕር ሃልዩ ነን ናካ ሓውኻን ታሪክካን ሒዙ ዘሎ ሕብረተሰብ እዚ ውዒሉ ሓቢሩ ፅባሕ ንጎ ናሓፍረሉ ኣካይዳ ዝኸዱ ብዙሓት ርአ ግን በቃ ሓፊሮም እዮም ክተርፉ እምበር ካልእ ዘምፅዎ ብዙሕ የለን ካብ ከምዚ ምግባር ናብ ልቦም ክምለሱ ኣነ ሕጂ እውን ዝላቦ ናብ ከምዚ ዝላቦ ምክንያቱ ሽግር ኣለኒ ብሽግር ተሰዲደ ከምዚ ተወፂዐ እናበልካ ጀኖሳይድ ከዓ ክድግፍ ትውዕለሉ ማንታ ሓሳብ መሓዝ እዚ ድንቁርናኻ ምግላፅ ጥራሕ ካልእ ዋላ ሓንቲ ይኮነን ምክንያቱ ከምዚ ጌርካ ተባሪረ መፅአ እናበልካስ ድሓር ከዓ ኩሉ ኤርትራዊ በመና መንገዲ ናብዚ ዘለናዮ ዓለም መፂ ዘሎ ብፀገም ይመፅ ኩሉ ብስራሕ ዓቕሚ ገይሩ ዝመፀ ኸማን ሓደ ካብ ሚእቲ ይርከብኒ 0.0000 ኸማን ኣይርከብን ዋላ ብዘበን ሃይለ ስላሴ ዝመፀ ንበሎ ዋላ ብዘበን ጀብህኡን ዝመፀ በሎ ዋላ ብገለ ብኩሉ ተሰዲደ ፀጊምኒ ከምዚ ተባሪረ መፅአ ኢሉ ነዚ ከምኡ ኢሉ ሓቲቱ ግን እዚ ፀገም ዝኸይድ ዘሎ ይድግፎ ኣለኹ ክትብል ከለኻ ክሳዕ ክንደይ ኣብ መትከልካ ኣብ ዝበልካዮ ነገር ከምዘይተኣምን ሓሳቡ ምዃንካ ጥራሕ እዩ ዝገልፅ ካልእ ዋላ ሓንቲ ይብሉ ንስኻ ትምፅኦ ለውጢ የብልካ ንዓቕሚ ስጋዕ ዘየለ እተን ዓበይቲ ሃገራት ከማን ረብሐአን ኣብ ግምት እትየን ዋላ እኳ ተበልናየን ግን ንሁማኒቲ ከዓ ዝያዳ ኣብ ቀዳምነት ሰሪዐን እየን ንዓኻ እውን ኣምፅአናኻ ሕጂ ክሳዕ ክንደይ ኣብ ቁም ነገር ኣብ የእሙሮኻ እውን ከምዘየለካ እዩ ዘርኢ ዝኾነ ሰብ ነዚ ዝድግፍ ነዚ ጥፍኣት ነዚ ኩናት ነዚ ኣብ ሩስያ ንበሎ ኣብ ፍላይ ኣብ ትግራይ ዝኸይድ ዘሎ ጀኖሳይድ ዝድግፍ ሰብ የእሙርኡ ዘይጣዐየ ወይ እውን ወእምርኡ ዘይጣዐየ ጥዑይ ዝመስሉና ብዙሓት እዮም እምሮ ጥዑይ ዘይኮነ ብፅልኡ ዝዓወሩ ማለት እዩ
ገለ እሞ ከዓ ዘይፈልጥዎ ታሪክ ኣብ ደገ ተወሊዶም ዝዓበዩ እውን ዋላ ንዕኦም ዝበከልዎም ስድሮኦም ኣለዉ ኣብ ካልእ ክንዲ ዝዋፈሩ ካልእ ስራሕ ክንዲ ዝዋፈሩ ካልእ ፅቡቅ ነገር ክገብሩ ክንዲ ዝምዕድዎም ናብ ፅልኢ ዝመሃርዎም ኣለዉ ካብዚ ውድቀት እዚ የድሕነና ንዓይ ንዓኹም ካብዚ ውድቀት እዚ የድሕነና ምክንያቱ ዝወለድካዮ ቆልዓ ናብ ከምዚ ፅልኢ ንዓይልካ ክትምክሮ ክትምዕዶ መቸም እቲ ዝበልናዮ ድሕረት እዚ ዝበልናዮ ጥፍኣት ናይ ሕብረተሰብ ካብ ከምዚ የድሕነና ከምኡ ዝገብር ወላዲ ከምኡ ዝገብር ኣደ ካብ ከምዚኣ የድሕነና እዩ ዘብል ከይዱ ግን እቲ ኣንፃርቲ እንነብረሉ ዘለና ናይ ዓለም ሕጊ ኣንፃርቲ ንዓና ኣምፂእና ዘሎ ኣብዚ ዓለም እውን እፈልና ሓዲቅ ንነብረላ ዘለና ኢና ንኸይድ ዘለና ጥራይ ነቲ ጥፍኣት ኣይኮንና ነተባብዖ ዘለና እንታይ ደኣ ኣንፃሩ ኢና ንኸይድ ዘለና ኣንፃሩ ኮንካ ልቢ ተሰሚዑካ ላዕልን ታሕትን ትብል ግን በቃ ክሳዕ እቲ ዓለም እውን ገርሙ ይንዕቀካ እምበር ካልእ ዋላ ሓንቲ ይንዕቀካ እንታይ ዓይነት ሰብ እዮም እዚኦም ኣብ ዝበልዎ በቲ ሕጊ እኮ ንኩልካ ከባርሩካ ክእሉ እዮም ግን ንሳቶም ከምኡ ይኮኑ እዚ መሰል ናይ መሰልን ዘይመሰልን ኣይኮነን መሰል ካሊእ እዩ ፀረ ወዲ ሰብ ምኻድ ካሊእ እዩ እዚ ፀረ እታ ነብስካ ኢኻ ትኸይድ ዘለካ ፀረ እቲ ዝበልካዮ ፀረ እቲ ውዕል ኣቲኻ ዝመፀኻዮ ነገር ኢኻ ትኸይድ ዘለካ ካብ ከምዚ ከዓኒ ውስልትና እዩ እዚ ውስልትና እዚ ከዓ ልክዕ ኣመንቲ ኢና ንብል ንኩሉ ሸው ኢና ንገብሮ በቃ ኣብ ውሽጥና ይሰፍርን ካብ ከምዚ የድሕነና ሸው ቤተክርስትያን መዓልቲ ክመላለስ ውዕል ሰብ ብጣዕሚ ይደንቀኒ ንዓይ ይደንቀኒ ምክንያት እንታይ ገብር ኣለኹ ይብለኒ መስጊድ ሙሉ መዓልቲ ይኸይድ ዝውዕል ከምዚኦም ዝኣምሰሉ ፅልኢ ከዓ ክነዝሕ ዝውዕል ኤንሃው መልእክተይ እዚ ኸይድ ዘሎ ብዙሕ እምበልኩ ብዙሕ ዝተዛረብኩ ግን ብናህና ወገን ብናተይ ኣረኣያ እቲ ቀንዲ ከፊኡ ዘሎ ካብ ኢሳያስ ንላዕሊ እትዮም ኣብ ኤርትራ ዘለዉ ወተሃደራት ፈትዮም ዝኸዱ ዘለዉ ገለ ጌርካ ምርኣይ ኣሎ በቃ ንዓዶም ይከላኸሉ ገለ ዝበሃል መናውር ኣለዉ 80 ዓመት ሓንቲ ዘይገበሩ ኣብ ደገ ወፂኦም ከዓ መምሃራን ፅልእ ዝኾኑ ኢሳያስ ስለ ዘበሎም ኣብዚ መምሃራን ናይ ፅልእ ክኾኑ ዝደልዩ ኣለዉ ካብዚኦም ምዃኑ የድሕነና ካብ ከምዚ ዕድል እውን ንኩልና ይሰውረና ከምዚ ዕድል ከየጋጥመና ማለት ወዲ ሰብ ንሶም እውን ተወሊዶም ኣብ ከምዚ ዕድል ምውዳቆም የብሄካ እዩ ግን ንዕኡ ፈትዮም ምስዓቦም ከዓ ይሕዝነካ እምበር ዕድሎም ኮይኑ እቲ ቃልሲ ክሳተፉ ክእሉ እዮም ግን ምስታፍ ማለት ግን ናብ ከምዚ ዓይነት ክንደይ ዝተቃለሱ የዳዎምን ኣእጋሮምን ሒዞም ምዃን ከምዚ ይኮነ ምስ ረኣይዎ ኢዶምን እግሮምን ሒዞም ምእንቲ ህዝቦም ዝቃለሱ ሰባት ብዙሓት እዮም እዚኦም ብልቦና ዝርእይዎ ስነ ስርዓት ገይሮም ኣይኮነሎምን ተቃሊሶም ኣይኮነሎምን ህዝቦም እውን ሓገዞምን ዘይነቐሐ ተጋዳላይ ሒዞም ክመውት ዝኸደ ሞት ዝፈርህ ወተሃደር ሒዝካ ዋላ ሓንቲ ክትገብር ኣይከኣልካን ኢሳያስ ሕዲግዎ ብጥይት ኣምሓራይ እናመተ ንኢሳያስ ዝፈርህ ሰብ ዕድል ኣይገበርና
ዘይነቕሐ ሕብረተሰብ ንሱ እዩ እቲ ማቹሪቲ ዘርእየካ ንሱ እዩ እቲ ማቹሪቲ ናይቲ ቃልሲ በቃ ንሳቶም እውን ዕድል ኣይገበሩን ንእሳያስ ቻለንጅ ክገብርዎ ከኣል ነይሩ ኣይገበርዎን ንሱ ኣቐዲሙ ብዙሕ ክፍኣት ዝሓሰበ ቀዲምዎ እንሃው እናቐደሙ እሳያስ ጋብ ሕጂ እናቐደመ መፅኡ ኣብ ደረጃ ዘውዲቕና ገለገለ ግን ኣለዉ ካብ እሳያስ ንላዕሊ እምበር ንታሕቲ ዘይኮኑ ከምኡ ዓቕሚ እንተዝረኽቡ ተኽእሎ እንተዝህቦ ካብ እሳያስ ንላዕሊ እውን ምገደዱ ካብዚኦም ከዓኒ ብጣዕሚ ንባዕ ከምዚ ኮይኖም ተቃሊሶም ዝኩሉ ፀገም ሪኦም ዝኩሉ ምእንቲ ህዝቢ ኢሎም ከዓ ሕጂ ተመሊሶም ቁልቁላፎም ተደቂሶም ከዓ ከምዚ ፅልኢ ክምህዙ ከለዉ ከዓ ብጣዕሚ የምሄካ እቲ ናቶም ዕድልና ኣይግበሮ ትብል እንሃው ካብ ከምዚኦም ከዓ እቶም ዝወለድዎም ቋልዑ ነቶም ዝነብሩሉ ሓዳር ኢሎም ክገድፍዎ ኣለዎም እየ ዝብል ኣነ እምበር ንሕብረተሰብ ኤርትራ ንሕብረተሰብ ከምዘይ ርህርሁ ርህራሃ ከምዘይብሎም ኣብ ቀደማ ሪኦም እዮም ኣብቲ ገሊ ሎሚ እውን ይደግምዎ እዮም ዘለዉ ግን ምእንትታ ዝነብሩላ ሓዳር ምእንትታ ዝነብሩላ ሂወት ኢሎም ካብዚ ከምዚ ክእረሙ ኣለዎ ተኣሪሞም ከዓኒ ሎሚሲ እቶም መስሎም እንትኾኑ ብሃይማኖት ዓብዮም ዝዓበየ ሰብ ውራይ መስጊዱ ውራይ ገብሩ እቲ ብክርስትና እንትኾነ እውን ቆራቢ ሰጋዲ ዝኣኸለ ከምዚ ዓይነት ፀልኢ ክውዕል እግዚኣብሔር ኣይፈትዎን እዩ ካብዚ መርገም እውን የድሕነና እዩ ዘብል ማለት እዩ እንሃው ብዓንቲ መልእኽተይ እኳ ብዙሕ መልእኽቲ የብለይን ግን ኣብ ቀፃሊ ካልእ ግዜ ብስፔሲፊክ ዝኾነ እሹ ክመፅየ ስጋብ ሽዑ ብሩክ እየ